ኣብ ዓዲ እንግሊዝ ንኽልተ ትሕቲ ዕድመ ደቂ ኣንስትዮ ወይ ቆልዑ ክወልደልክን ዝበለ ኢትዮጵያዊ ናብ ቤት ፍርዲ ቀሪቡ። እዚ ኣብ ትሕቲ ቀይዲ ኣትዩ ኣብ ቤት ፍርዲ ቀሪቡ ዘሎ ኢትዮጵያዊ ኣብ ማእከል ከተማ ፒዛ ንዝበልዓ ዝነበራ ክልተ ደቂ 14 ዓመት ቆልዑ ኣዋልድ ክወልደለን ከም ዝደሊ ከም ዝነገረንን ክስዕመን እውን ከም ዝፈተነን እዩ ተኸሲሱ ዘሎ። ካብ ኢትዮጵያ ዝመጸ እዚ ሓድሽ ቅባቶ ዝተባህለ ውልቀ ሰብ ብ7 ሓምለ ኣብ ኤፒንግ ኢሴክስ እተን ቆልዑ መግቢ ድሕሪ ምሃበን ብዘይ ዝኾነ ዓዳሚ ኩነታት ከምኡ ከም ዝበለን እዩ ተገሊጹ ዘሎ። እዚ ክስታት ምስ ተሰምዐ ኣብ ተሓታቲ ዕቑባ ዝሓድረሉ ሆቴል ዘቤል ኣንጻር ኢሚግሬሽን ተቃውሞታትን ጸረ ተቃውሞታትን ስዒቡ ኣሎ። ንሱ ጾታዊ መጥቃዕቲ ከም ዘይፈጸመ ንጾታዊ ርክብ ድማ ከም ዘይዓደመን እዩ ዝዛረብ። እዚ ብታሕሳስ 1986 ኣብ ኢትዮጵያ ከም ዝተወልደ ንቤት ፍርዲ ዝገለጸ ተኸሳሲ ኣብ መዛግብቲ ቤት ፍርዲ ግን ዕድሚኡ ወዲ 41 ዓመት ምዃኑ እዩ ተሰኒዱ ዘሎ። ዓቃቢ ሕጊ ስቲዋርት ኮወን እቲ ክሱስ ኣብዚ ቀረባ እዋን ናብ ዓዲ እንግሊዝ ከም ዝኣተወን ብሰንኪ እቲ ዝገበሮ ድማ ኣቓልቦ ከም ዝሰሓበን ገሊጹ። ንሱ ወሲኹ ነቲ ቤት ፍርዲ ኣብ ዝኸፈተሉ እዋን ተኸሳሲ ናብተን ኮፍ ኢለን ፒዛ ዝበልዓ ዝነበራ ኣዋልድ ከም ዝቐረበን ዘይግቡእ ርእይቶታት ከም ዝሃበን እዩ ገሊጹ። ካብተን ክልተ ቆልዑ ክወልድ ከም ዝደሊ ከም ዝነገረንን ክስዕመን ከም ዝፈተነን ዝገለጸ ኮወን ናብ ዓዲ እንግሊዝ ድሕሪ ምእታዉ ኣብ ዝዕቀበሉ ዝነበረ ሆቴል ንኽመጽኦ እውን ዓዲምወን እዩ ይብል። እተን ኣዋልድ ንዕድሚኡ ነጺገን ደቂ 14 ዓመት ምዃነን ምስ ነገርኦ ዕድመ ኣገዳሲ ኣይኮነን ከም ዝበለን እውን ቤት ፍርዲ ሰሚዑ ኣሎ። እተን ኣዋልድ ካብቲ ዝነበርኦ ቦታ ወጺአን እቲ ሓታቲ ዕቑባ ንጽባሒቱ እውን ደድሕሪአን እዩ ተኸቲልወን። ኣብዚ ኣጋጣሚ ሓንቲ ካብተን ቆልዑ ዩኒፎርም ቤት ትምህርታ ተኸዲና ከም ዝነበረት እውን ተገሊጹ ኣሎ። እቲ ዓቃቢ ሕጊ ቀጺሉ እተን ደቂ ኣንስትዮ በዚ ተግባራት ምቾት ከም ዘይተሰምዐን ሓደ ወዲ ተባዕታይ ዓርካ ነታ ሓንቲ ጣልቃ ምስ ኣተወ እዚ ኢትዮጵያዊ ተኸሳሲ ድሒሩ ኢዱ ኣብ ምዕጉርታ ቅድሚ ምንባሩ ክትስዕሞ ከም ዝሓተታን እውን ተገሊጹ ኣሎ። ተኸሳሲ ከምዚ ተግባራት ኣብ ዝገብረሉ ዝነበረ እዋን ስምዒቱ ተላዒልዎ ዝነበረ ይመስል ብምባል ንቤት ፍርዲ ቃል ክትህብ እያ ክብል እቲ ዓቃቢ ሕጊ ይገልጽ። ሓንቲ ካብተን ቆልዑ ምስ ፖሊስ ኣብ ዝገበረቶ ቃለ መሕተት ቤት ፍርዲ እውን ዝሰምዖ ከንፈሩ እናጸግዐን እናመጥመጦን ከም ዝነበረ ከምኡውን ንኽስዕማ ሃንቀውታ ከም ዝነበሮ ገሊጻ። ምሳይ ናብ ሆቴል እንተኸይድክን ቆልዑ ክንሰርሕ ንኽእል ኢና ከም ዝበለን እውን ከሲሳ። እታ ጓል ከመይ ከም ዝስምዓ ምስ ተሓተተት ብሓቂ ክንቀሳቐስ ኣይከኣልኩን፣ ሰንቢደ እንታይ ከም ዝገብር ኣይፈለጥኩን፣ ኣእምሮይ እውን ደው ኢሉ ኢላ። ዝሓመምኩ ኮይኑ ተሰሚዕኒ፣ ሓደ እኹል ሰብኣይ ከምኡ ክገብር ጽቡቕ ኮይኑ ይስምዖ ኢለ ኣይሓስብን ነይረ ክትብል እውን ተዛሪባ። እቲ ሓታቲ ዕቑባ ኩሉ ንዝቐርበሉ ዘሎ ክስታት እኳ እንተነጽጎ ኣብቲ እዋን ኣብ ማእከል ከተማ ከም ዝነበረ ግን ከም ዝተኣመነ ጠበቕኡ ገሊጹ ኣሎ። ብ19 ነሓሰ ቤት ምኽሪ ኤፒንግ ፎሬስት እቲ ቦታ ንግዚኡ ሓተቲ ዕቑባ ከይሰፍርዎ ንዝሃቦ ውሳነ ላዕለዋይ ቤት ፍርዲ ደጊፍዎ እዩ። ኣብ ብሪጣንያ ጸረ ስደተኛታት መርገጺ ብምሓዝ እንድሕር ተመሪጹ ናይ ሽሓት ስደተኛታት ናብ ሃገራቶም ክጥርዝ ይደሊ ከም ዘሎ ዝገልጽ ሰልፊ ሪፎርም ኣብ ዝገበሮ ጉባኤ ናብ ስልጣን እንተመጺኡ ኣማኢት ኣሽሓት ስደተኛታት ንምስጓግ ዘኽእል ውጥን ሒዙ ከም ዘሎን ንከም በዓል ኤርትራን ኣፍጋኒስታንን ዝኣመሰላ ሃገራት ድማ ዜጋታተን ንኽቕበላ ሚልዮናት ዶላራት ክኸፍለን ምዃኑ ሓቢሩ። መራሒ ሰልፊ ሪፎርም ናይጀል ፈራጅ ንኹሎም ብዘይ ፍቓድ ናብ ዓባይ ብሪጣንያ ዝኣተዉ ስደተኛታት ንምእሳርን ንምስጓጉን ዘኽእል ናይ 5 ዓመት መደብ ኣውፂኡ ከም ዘሎ እዩ ዝገልጽ። እቲ ሰልፊ ቅድሚ ሰለስተ መዓልታት ብንኣሽቱ ጀላቡ ናብ ዓባይ ብሪጣንያ ዝኣተዉ ሓተቲ ዕቑባ ብጅምላ ክጥረዙ ከም ዝገብር ቃል ኣትዩ ነይሩ እዩ። እዚ ድማ ሰባት ክእሰሩን ክጥረዙን ምዃኖም እንተፈሊጦም ቀልጢፎም ካብ ምምጻእ ክቁጠቡ ከም ዝገብሮም መራሒ እቲ ሰልፊ ናይጀል ፈራጅ ይዛረብ። ብመሰሉስ 26 ነሓሰ ድማ ኣብ ውሽጢ 5 ዓመት 600,000 ሰባት ክሰጉግ ከም ዝኽእል እዩ ሓሳብ ኣቕሪቡ ዘሎ። ብመሰረት እቲ ስርሒት ምምላስ ፍትሒ ዝብል ስም ዝተዋህቦ ውጥን ሰልፊ ሪፎርም ብሪጣንያ ዝኾኑ ብንኣሽቱ ጀላቡ ናብ ዓባይ ብሪጣንያ ዝመጹ ሓተቲ ዕቑባ ክኽልክል ነቶም ሰባት ድማ ክምለሱ ከም ዝገብር ይገልጽ። እዚ ውጥን ውዕላት ምምላስ ስደተኛታት ንምዕዋት 2 ቢልዮን ፓውንድ ከም ዝስልዕን ካብዚ ገንዘብ ከኣ ኣማኢት ሚልዮናት ንኤርትራን ኣፍጋኒስታንን ብምሃብ ዜጋታተን ንኽቕበላ ክገብር ምዃኑ እዩ መብጽዓ ዝኣቱ ዘሎ። ሓደ ካብ መራሕቲ እዚ ሰልፊ ዝኾነ ዚያ ዮሱፍ ብወገኑ ንከም ኤርትራን ኣፍጋኒስታንን ዝኣመሰላ ሃገራት ዜጋታተን ንኽቕበላ ካብዚ 2 ቢልዮን ኣማኢት ሚልዮናት ክንህበን ኢና። ነዘን ሃገራት ድማ እዚ ገንዘብ ኣመና ብዙሕ ገንዘብ እዩ። ክቕበልኦ ድማ ልዑል ተኽእሎ ኣሎ። ኣብዚ እዋን ንኣፍጋኒስታን ንኣብነት ከም ደገፍ 150 ሚልዮን ፓውንድ ኢና ዓመታዊ ንህባ ዘለና። ልዕሊ እዚ ዜጋታታ ንኽትቅበል እንድሕር ሂብናያ ድማ ክትቅበሎ እያ። ንኤርትራ ኮነ ንኣፍጋኒስታን ከኣ ሚልዮናት ፓውንድ ምሃብ ከም ካብ ባሕሪ ብጭልፋ ዘይኮነ ኣመና ብዙሕ ዋጋ ዘለዎ ገንዘብ እዩ። እዘን ክልተ ሃገራት ድማ ዝበዝሑ ብመንገዲ መትረብ እንግሊዝ ዝመጹ ስደተኛታት ካብአን ዝመጹ ብምዃኖም ምስአን ስምምዕ ጌርና ናብ ሃገሮም ንምምላስ ክንሰርሕ ኢና ኢሉ። ንዝሓለፉ 2 ዓመታት ኣብ ከቢድ ኩናት ሓድሕድ ተሻይማ እትርከብ ሱዳን ንመጀመርታ እዋን ኩናት ካብ ዝጀመር ንድሓር ካቢነ ሚኒስትራታ ኣብ ርእሰ ከተማ እታ ሃገር ካርቱም ኣኼባ ከም ዘካየደ ተገሊጹ። ካቢነ ሚኒስትራት ሱዳን ብዛዕባ መደባትን ዕማማትን እተን ዳግማይ ዝቆማ ሚኒስትርታት ንምዝታይ ውግእ ሓድሕድ ካብ ዝውላዕ ንፈለማ እዋን ሰሉስ 26 ነሓሰ እዩ ኣብ ካርቱም ተኣኪቡ ተዛትዩ ዘሎ። ኣብዚ እዋን እዚ ብጀካ እቲ ሽሙ ዘይተጠቕሰ ዘሎ ሚኒስተር ወጻኢ ጉዳያት ኩለን ሚኒስትርታት ሚኒስተራት ተመዚዞምለን ኣለዉ። እቲ ቀዳማይ ሚኒስተር ኮይኑ ንመንግስቲ ሱዳን ዝመርሕ ዘሎ ካሚል እድሪስ እቲ መደብ ኣብ ወሃብቲ ኣገልግሎታት፣ መነባብሮ ሰባትን ዳግመ ህንጸትን ዘተኮረ ከም ዝኾነ እውን ንጋዜጠኛታት ገሊጹ። መንግስቲ ገና ኣብ ፖርት ሱዳን ዘሎ ኮይኑ ኣብ ዝመጽእ ጥቅምቲ ናብ ካርቱም ክግዕዝ መደብ ኣለዎ እውን ኢሉ። ማይ፣ ሓይሊ ኤሌክትሪክን ኣገልግሎት ክንክን ጥዕናን ንምምላስ ከምኡውን መሰረተ ልምዓታት ዳግም ንምህናጽ ኣበርቲዑ ይሰርሕ ከም ዘሎ ይሕብር። እዚ ከምዚ ኢሉ እንከሎ እቲ ኣብ ምዕራባዊ ሱዳን ከተማ ንያላ ጎናዊ መንግስቲ ኣቑሙ ዘሎ ኪዳን ዕጡቓት ጉጅለታት ሱዳን ብ24 ነሓሰ ንመሓመድ ሓሰን ኣልታይጂ ቀዳማይ ሚኒስተር ክኸውን ይሸሚዎ። መሓመድ ሓሰን ኣብቲ ቅድሚ ኩናት ዝነበረ መሳገሪ ልኡላዊ ቤት ምኽሪ ሱዳን ኣባል ዝነበረ እዩ። ደቡብ ኮርያ ተምሃሮ ኣብ ውሽጢ ኣብያተ ትምህርቲ ሞባይልን ካልእ ውልቃዊ ኤሌክትሮኒካዊ መሳርሒታትን ንምጥቃም ዝኽልክል ሕጊ ኣጽዲቓ። እቲ ሕጊ ኣብ ዝመጽእ ዓመት መጋቢት ኣብ ግብሪ ክውዕል ትጽቢት ዝግበረሉ ኮይኑ ኣብቲ ሃገር ኣብ ብዙሓት ተምሃሮ ዝረአ ወልፊ ቴሌፎን ንምግታእ ዝዓለመ ምዃኑ ድማ ተገሊጹ ኣሎ። ነቲ ሕጊ ዘቕረቡ ኣባላት ባይቶ እታ ሃገር ከምኡ ድማ ወለድን መምሃራንን ሞባይል ምጥቃም ንኣካድያማዊ ብቕዓት ተምሃሮ ይጎድእ፣ ካብቲ ኣብ መጽናዕቲ ክሕልፍዎ ዝኽእሉ ግዜ ድማ ይወስድን ከም ዘሎ ይምጉቱ። መብዛሕተን ኣብያተ ትምህርቲ ደቡብ ኮርያ ድሮ ገለ ዓይነት እገዳ ሞባይላት ተግባራዊ ገይረን እየን። ከም ፊንላንድን ፈረንሳን ዝኣመሰላ ሃገራት እውን ንኣሽቱ ህጻናት ኣብ ኣብያተ ትምህርቲ ቴሌፎናት ከይጥቀሙ ብገለ መልክዕ እገዳ ኣንቢረን ኣለዋ። ንደቡብ ኮርያ ተኸቲለን እውን ካልኦት ሃገራት ከምዚ ዓይነት ውሳነ ክወስዳ ዝሸባሸባ ዘለዋ ኮይነን ከም ዓዲ ጥልያን፣ ሆላንድን ቻይናን እውን ነዚ ውሳነ ክወስዳ እየን ዝደልያ ዘለዋ። ደቡብ ኮርያ ከዓ ሕጂ ሓንቲ ካብተን ነዚ እገዳ መሪሐን ዘለዋ ሃገራት ኮይና እያ እትርከብ። ብመሰረት ኣብ 2024 መንግስቲ ደቡብ ኮርያ ኣካይድዎ ዝነበረ መጽናዕቲ ኣስታት ርብዒ ካብ ህዝቢ እታ ሃገር ዳርጋ ወልፊ ቴሌፎን ከም ዘለዎ ተገሊጹ ነይሩ እዩ። ይኹን እምበር እዚ ቁጽሪ እዚ ካብቶም 10 ክሳብ 19 ዓመት ዝዕድሚኦም ልዕሊ ዕጽፊ ወይ 43 ሚእታዊት ዝዛየደ ከም ዝኾነን እዚ ቁጽሪ እዚ ድማ ኣብ ዝሓለፈ ዓመታት እናወሰኸ ከም ዝመጸን እውን እቲ መጽናዕቲ ይገልጽ። ልዕሊ ሓደ ሲሶ ካብ መንእሰያት እታ ሃገር ኣብ ማሕበራዊ መራኸቢታት ቪድዮታት ንምዕዛብ ዘሕልፍዎ ግዜ ንምቁጽጻር ከም ዝጽገሙ ከም ዝዛረቡ እውን ኣብቲ መጽናዕቲ ተገሊጹ እዩ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።